እዚኣ ኣሜን በል ብሓይሊ ትበሃል ነገር ኣነ ካብ ታሪክ በልዐ ሰብሲ ሰቢኽካዮ ደስ ኢልዎ ባዕሉ ኣሜን እንተበለ ይሓይሽ ወላስ ብሓይሊ ኣሜን እንተበል ኣሜን ኢልካ ንሰብ ንፅማዕ ኣነ እንታይ ይሓይሽ ይብል ሰብ ባዕሉ ደስ ኢልዎ መዝሙርካ ደስ ኢልዎ ቃል ኣምላኽ ደስ ኢልዎ ኣሜን ክብል ይሓይሽ ስለዚ ብዝተኽኣለና መጠን ኣገልግልቲ ኣምላኽ ንሰብ ኣሜን በል ኣሜን በል ኣሜን በል ሓፈል ኮፈል ሓፈል ኢልና ትእዛዝ ኣይንብዝሕ ብበጃም ናፅነቱ ንግደፈሉ ንሰብ ክርስቶስ ሓራ ደውፅኦ ህዝቢ ሓራ ክንከውን ክርስቶስ ሓራ ውፅኢና ይብል ስለዚ ኣብ ቤት ኣምላኽ ሓደሓደ ግዜ ዘይከውን ምልምማ ዳኣተወለኸ ንባዓል ንኣብነት ከምዚ ሓፈል ኮፈል ብሎካ ሕጂ ሓደ ግዜ ዝከረኒ ምስክርና እናመስከርኩ ክነገረኩም እዩ መታን ክትመሃርሉ ሓቀኛ ምስክርናት ካ ነፍሳ ዳሃነ ይዝከረኒ ሓደ ግዜ ሓደ ሓድሽ ነፍሲ ሒዘ መፅ ኣብ ቤት ኣምላኽ ዳሓር እቲ ዝሰብኽ ዝነበረ ነዚ ቓል እስክሓፈሉ ኢልና ሓራ ኢልና ሓፊልና ዳሓር ፅንሒ ኢሉ ኮፈሉ ሕጂ ኢልና ቃል ኣምላኽ ከም ብምስለ ድኹንኩ ሓፈሉ ኢልና ሓራይ ፀገም የለን ቃሉ ክቡር ስለ ዝኾነ ኢልና ሓፊልና ተጀሚሩ ቃል ኣምላኽ ንዘራበለ ገለ ሓፊልና ተቓል ኣምላኽ ንቢምሽዑ ኮፈሉ ኢልና ኮፍ ኢልና ከይፀንሐ ዓሰርተርያ ከይፀንሐኻ ሓፈሉ ኩላትኩም ኢልና ሓፊልና እንታይ ንምንታይ ሓፋቢልና ሕጂ ተብልናኻ ካልእ ከም ቃል ኣምላኽ ንክዛረብ ወዲ በቃ ሓፍ ኮፈል ምባል ወዲ ዋታ ፕሮግራም እንታይ እዚ ተዓሊም ዲና ደለና ወላ ንስበኺና መፂና ደለና ኢልን ዝዓርከ ማለት እዩ ዓለማዊ እንታይ ሞጊ ዓርከ እዚ ቸርች ዲና መፂና ወላ ተዓሊምና ክንዕለም ሓፍ ኮፍ ምባል ከወዲእና ይብልና ሕጂ ከምዚ ዘይከውን ምልምማዳ ቤት ኣምላኽ ዳ ተሎ ንሰብ ኣሜና በል እንዳበልካ ተፅሞ ሓፈል ኮፈል ከም ኣይተኣዝዝ ንብዙሕ ሰብ ኣይተኣዝዞ ማለት ኣእምሮ ሰብ ምሕላው ኣነ እንታይ ይመርፅ ሰብ ባዕሉ ደስ ኢሎ ተሓጊሱ ኣሜን እንተበለካ ከምሓ ኣሜን ኣሜን በል ከምዚ ግበር ከምዚ ግበር ትእዛዝ ሓደሓደ ግዜ ነብዝሓ ቤት ኣምላኽ ሞትረቦ ንሰብ የስን ሕጂ እዚኢታት ክንገድፎ ኣለና ይብላ ኣይመስለኩም ማለት ብዙሕ ከምዚ ምክንያቱ ኣብ ካልእ ሃይማኖት ገዲፍና ድመፃና ኮ ሕጊ በዚሕ ኮይ እዚ ግበር እዚ ትግበር እዚ ትግበር ኢሎም ረቢሾምና ኣይከኣልና እዮም ከቢድና ገዲፍና ይመፅና ስለዚ የሱስ ክርስቶስ ካ ኣቶም ፆር ዝኸበደኩም ናባይ ንዑ መፅ ኣነ ከኣርፈኩም ኢልና ፆር ሒዝና መፅና ይዓሪፍና የሱስ ተመሊስኩም ከዓ ፆር ኣይተሰኩምና ገለገለ ኣገልገልቲ ማለት እዩ ንህዝቢ ኣምላኽ ረዲኻ ኣለኻ መሊስካ ፆር ኣይተወሰሉ ምሻሉ ትእዛዝ ኣይተበዝ ኖርማል ሓንሳብ ሓፈል ኮፈል ክትብል ትኽእል ኢኻ 19 ሓፈሉ ሕጂ ኣሕዋተይ ኣጋሽ መፂምና ስለ ዘለኹ ሓፈሉ ይብሉካ ሓፍትብ ኮፍትብል ነዚ ቓል ኣምላኽ ክነብብ ስለ ዝኾነ ሓፈል ይብሉካ ሓፍትብል ኮፍትብል ገለ መፂ ሎ ገለ ስ ሓፈል ሓፍኮፍ ሓፍኮፍ ሓፍ ይበዝሕ ከምዚኢታት ድራማታት ገለገለ ተደይ በዝሕ ኣብ ቸርች ፅቡቕ ይብላለ ልካ ንሰብ ኣሜን በል እውን ክትብሎ ትኽእል ኢኻኮ እስከ ኣሜን በሉ ይበሃል እዩ ምንም ፀገም የብሉ ኣነ ፀሊእ የደለኹ ትረቦ ኤክስትሪምሊ ክበዝሕ ከሎ ይሰት እዩ ከይሰበኽካ ሓንቲ ስብከት ሰሚዕካ እስከ ኣሜን በሉ ከምኡ የጋጥመኹም ዶገለገለ ሰበኽቲ ሓንቲ ስብከት ስበኻ ቢሎም ኣሜን ዝከበሉ ይብለካ ኣሜን ትብል ንእሽ ስበኻ ቢሎም ኣሜን በሉ ኣሜን በሉ ብምባል እታ ፕሮግራም ውድዋ ምንም ከይሰበኹ ማለት እዩ እቲ ዝበለፅ ሓቂ ሰረባ ሰብ በዕሉ ኸማን ኣሜን ክብል ስብከትካ ተንኪፎ መዝሙርካ ተንኪፎ መልእኽትካ ተንኪፎ ኣሜን ክብል ፅቡቅ እዩ ኣብ 10 ደቂ 10 ደቂ ኣሜን በል ብምባል ፕሮግራም ድውድእዋ ሰባት ኣሎ እንታይ እዩ ዝሕጂ ፅቡቅ ኣይኮነን ከምዚ ዓይነት ምልምማ ተነስተኻክሉ ሰብና ኣይመስለኒ ዝበ ኣምላኽ ከምቲ ናይቲ ማሊ ስም ክንብል እዳስም ዝገበርና ስምስም ተቐይሩ